ካብ ስቱድዮ ኒውስሩም ዕዙዝ ሰላምታና ተቐበሉ። ኣብ ውሽጥና ወፃእን ብምዃን መደባት ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ትቕንዩ? ወትሩ ሰንበት ዓበይቲ ሃገራውን ኣህጉራውን ፍጻሜታት ሒዛትልኩም እትቐርብ መደብ ኣብዚ ሰሙን እዚ ሰዓት ኣኺሉ ኣሎ። ክሳብ ፍጻመ ንምክትታልኩም ኣቐዲመ ብኽብሪ እናዓደምኩ ብቐንዲ ፍጻሜታት ናይ ውሽጢ ሃገር ክፍልም እየ። ሰናይ ምክትታል። ሃገራዊ ምርመራ ሻምናይ ክፍሊ ዓመተ ትምህርቲ 2017/2018 ብ6ን 7ን ሰነ ኣብ ውሽጢ ሃገርን ወፃእን ተዋሂቡ። ብመሰረት ካብ ሚኒስትሪ ትምህርቲ ዝተረኽበ ሓበሬታ ክልተ ነቑጣታት ጅዳን ሪያድን ሓዊስካ እቲ ፈተና ብጠቕላላ ኣብ 392 ነቑጣታት እዩ ተኻይዱ። ኣብዚ ሃገራዊ መርመራ ካብ ኣህጉራዊ ኣብያተ ትምህርቲ ኤርትራውያን ነበርቲ ጅዳን ሪያድን ኣስታት 285 ተምሃሮ፣ ካብ ማእከል ምእራምን ተሃድሶን ሰምበል ድማ 38 ናይ ሕጊ ተኣረምቲ ሓዊስካ 56,000 ተምሃሮ ካብ 429 ኣብያተ ትምህርቲ ተሳቲፎም። ካብ ናይ ሎሚ ዓመት ተሳተፍቲ ሃገራዊ ምርመራ ሻምናይ ክፍሊ እተን 49 ሚእታዊት ደቂ ኣንስትዮ ክኾና እንከለዋ፣ ብዝሒ ተፈተንቲ ካብ ናይ ዝሓለፈ ዓመት ብ12 ሚእታዊት ዕቤት ከም ዘርኣየ እቲ ሓበሬታ ኣነጺሩ። ሻምናይ ሃገራዊ ፌስቲቫል መንእሰያት መንእሰይ ጸዓት ዘላቒ ዕቤት ብዝብል ቴማ ካብ 13 ክሳብ 15 ሓምለ ኣብ ሳዋ ክካየድ እዩ። ብዛዕባ ዝካየድ ዘሎ ምድላዋትን ዘጠቓልሎ ንጥፈታትን መብርሂ ንኽህበና ንኣወሃሃዲ ኮሚቴታት ሻምናይ ሃገራዊ ፌስቲቫል መንእሰያት መንእሰይ ሮቤል ከበደ ኣብ ስቱድዮ ኒውስሩም ዓዲምናዮ ኣለና። ዕድሜና ብምኽባርካ ብስም ተኸታተልቲ የመስግነካ። ኣብ ከክልተ ዓመት ዝውደብ ሃገራዊ ፌስቲቫል መንእሰያት ዕላምኡ እንታይ እዩ? ከም መጀመሪ ክኾነና። ሻምናይ ሃገራዊ ፌስቲቫል መንእሰያት ዕላምኡ ኣካልቲ ሃገራዊ ማሕበር መንእሰያትን ተምሃሮን ኤርትራ ሃማመተኤ ብሓፈሽኡ ዝኽተሎ ዕላማታት እዩ። ኣብኡ ምርኩስ ገይሩ እዩ ዝኸይድ። ብሓፈሽኡ ዕላማ ኣካል ናይቲ ማሕበር መንእሰይ ይንቃሕ ይወደብ ይዕጠቕ ዝብል ሓፈሻዊ መርሓ ኣብኡ ምርኩስ ገይሩ ዝካየድ መደባት ዝተፈላለየ ኣብ ውሽጡ ኣሎ። ብቐንዱ እቲ ዕላማ ናይቲ ፌስቲቫል ሓደ መንእሰያት ካብ ዝተፈላለየ ድሕረ ባይታ፣ ካብ ዝተፈላለየ ከባቢታት ናይ ሃገርና ይኹን ካብ ዝተፈላለየ ኩርናዓት ናይ ዓለም ኣብ ሓደ ቅርዓት ኣብታ መዲና መንእሰያት ዝኾነ ሳዋ ብሓባር ተራኺቦም ኢሂን ምሂን ዝበሃለሉ፣ ሓፈሻዊ ተመክሮኦም ዝለዋወጥሉ ንጥፈታት ዘካይድሉ ሓደ ካብቲ ዕላማታት እዩ። ካልኣይ እቲ ኣብ ኩሉ ሃገራዊ ጉዳያት ሓፈሻዊ ንቕሓት ናይ መንእሰያት ኣብ ኩሉ ናይ ልምዓታዊ መደባት ይኹን ኣብ ኩሉ ባህላዊ መደባትና፣ ኣብ ኩሉ ማሕበራዊ ክብርታትና፣ ኣብ ኩሉ ቁጠባዊ ክውንነትና ንቕሓትና ነበርኸሉ ሓደ ዝዓበየ ኣጋጣሚ እዩ። ከምኡ ጥራይ ዘይኮነ ከም መንእሰያት ባህልታት ናይ ሕብረተሰብና እቲ ህዝባዊ ግንባር ዝኮስኮሶ ሰውራ ክብርታትን ኣብዚ ኣጋጣሚ እዚ ዝያዳ ዝውረስሉ፣ ዝኹልዕሉ፣ ንዝቕጽል ወለዶ ከዓ ዝሰጋገርሉ እዩ። ብሓፈሽኡ እቲ ዕላማታት ኣዝዩ ሰፊሕ እኳ እንተኾነ ኣብዘን ሰለስተ ዓበይቲ ዕላማታት ግን ተጠሚሩ ክረአ ይከኣል ማለት እዩ። ጽቡቕ። ናይ ሎሚ ዓመት ሻምናይ ፌስቲቫል መንእሰይ ጸዓት ዘላቒ ዕቤት ብዝብል ቴማ እዩ ሒዙ ዘሎ። እንታይ መልእኽቲ ንምትሕልላፍ ዝዓለመ እዩ? ከምዚ ዝገለጽክዮ ቴማና መንእሰይ ጸዓት ዘላቒ ዕቤት ዝብል እዩ። ጸዓት ክንብል ከለና ከዓ ሓይሊ ማለትና እዩ። ስለዚ ኣብ ዝኾነ ሕብረተሰብ ዋላ ከም ኤርትራዊ ክውንነት ከም ኤርትራዊ ሕብረተሰብ እውን እቲ መስርሕ ናጽነት ንምምጻእ ዝተገብረ ቃልሲ ይኹን ድሕሪ ናጽነት እውን ናጽነትና ልኡላውነትና ንምውሓስ ከምኡውን ሃገርና ንምህናጽ ዝተኻየደ መስርሕ ኣብ ቅድሚት ተሰሪዑ ዝኸይድ ወይ ከዓ ወሳኒ ተራ ናይቲ ኣብቲ ሕብረተሰብ መንእሰይ እዩ ማለት እዩ። ስለዚ ዘላቒ ዕቤት ባህጊ ናይ ሕብረተሰብ ኤርትራ እንተኾይኑ፣ ባህጊ ናይ ህዝባዊ ግንባር እንተኾይኑ፣ ነዚ ንምርግጋጽ ከዓኒ ጸዓት ወይ ሓይሊ ናይ ሓሳባት፣ ሓይሊ ናይ ጉልበት፣ ሓይሊ ናይ ወኒ ከዓ ናይ መንእሰያትና እዩ። ስለዚ ቴማ እዚ ነዚ ዘረጋግጽ እዩ። ናይ ሎሚ ዓመት ፌስቲቫል መንእሰያት ካብቶም ዝሓለፉ ሸውዓተ እንታይ ፍሉይነት ሒዙ እዩ ክቐርብ? ብሓፈሽኡ ፌስቲቫል መንእሰያት ክውደብ ከሎ ዓመት ንዓመት ኣብ ኣገባብ ኣወዳድብኡ፣ ኣብ ትሕዝቶ መደባቱ፣ ንሱ ዝሓቕፎም ዝተፈላለየ ንጥፈታት እናበረኸ እዩ ዝኸይድ። ስለዚ ሻምናይ ሃገራዊ ፌስቲቫል መንእሰያት ከዓ ካብዚ ኩንነት እዚ ዝተበጊሱ ኣብ ኣገባብ ኣወዳድብኡ፣ ኣብ ትሕዝቶታትን ንጥፈታትን ናይቲ መደባት ኣብ ኣሰራርዖም ከዓ ዝተፈላለየ ለውጥታት ኣለዎ ማለት እዩ። ኣብ ኩሉ ዓውድታት ባህላዊ ይኹን ትምህርታዊ ይኹን ስፖርታዊ ይኹን ኣብ ንመንእሰያት ዝወሃቡ ዓበይቲ ሽልማታትን ኣብኡ ከዓኒ ነናቶም ርእሶም ዝኸኣሉ ዝርዝራዊ ለውጥታት ኣሎ። ብዓቢኡ ከዓኒ ከም ሓደ ዓበይቲ መደባት ስራሕ ናይ ማሕበር ማእቶታዊ ንጥፈታት ይካየድ እዩ ኣብ ቀጻሊ። ኣብዚ ዓመት እዚ ከዓኒ ብፍሉይ ተኣታትዩ ካብ ዘሎ መደባት እዩ ምስዚ ፌስቲቫል ብምቅናይ። ካብ ኣልዓልካያ እዛ ናይ ማእቶታዊ ንጥፈታት፣ እቲ መደብ እንታይን ኣበይን እዩ ክካየድ? ብኸመይ ኣገባብ እዩ ክትግበር? ከምዚ ኣቐዲመ ክገልጾ ዝጸናሕኩ፣ ማእቶታዊ ንጥፈታት ኣካል መደባት ናይ ማሕበር እዮም ኮይኖም ጸኒሖም፣ ክካየዱ ጸኒሖም፣ ብሕጂ እውን ከምኡ እዮም ክካየዱ። ማሕበር ከኣ ነዞም ማእቶታዊ ንጥፈታት ኪኖ ባህሊ ስራሕ ምኹስኳስ፣ ኪኖ ኣብቲ ሕብረተሰብ ምብርካት፣ ኣብቲ ዝገብሮ ናይ ፖለቲካዊ ንቕሓት መደባት ይኹን ምምልማል ናይ ንኣሽቱ መንእሰያት መራሕቲ ከም መለለዪ ዝጥቀመሉ ካብ ሓደ ዓበይቲ መደባት እዩ። ስለዚ ኣብዚ ኣብ ዝሓለፈ ፌስቲቫላት እውን በዚ ደረጃ እዚ መጠን ኣይኹን እምበር ማእቶታዊ ንጥፈታት ክካየዱ ጸኒሖም እዮም። ኣብዚ ኸኣ ብዝሰፍሐ ኣብዚ ናይዚ ሎሚ ዓመት ፌስቲቫልና ኸኣ ብዝሰፍሐ ካብ ተታሒዞም ዘለዉ መደባት ድሮ እውን ካብ ወርሓት ናይ ኣዝመራ ጀሚሩ ከኣ ሰፊሕ ማእቶታዊ ንጥፈታት ኣብ ዝተፈላለየ ዞባታት ናይ ሃገርና ክካየዱ ጸኒሖም ኣለዉ። እቲ ስራሓት ምናልባት ገለ ኣብነታት ክኾነና ኣብ ዞባ ማእከል 13 ንኡሳን ዞባታት ዝተሳተፋሉ ኣብ ከባቢ ቤት ገርግሽ ዝርከብ ሰፊሕ ናይ ምዝላይን ናይ ምኹዓት ጎዳጉድን ካልእ ስራሓትን ተኻይዱ ኣሎ። ኣብዚ ከባቢ 1873 ደቂ ተባዕትዮ ዝርከብዎ፣ 2349 ደቂ ኣንስትዮ ዝርከብኦ ከኣ 4222 ተሳተፍቲ ዘለዎ ናይ 8880 ሜትሮ ናይ ዛላ ናይ 1793 ከኣ ጎዳጉዲ ተዃዒቱ ኣሎ ማለት እዩ። ብተመሳሳሊ ኣብ ዞባ ሰሜናዊ ቀይሕ ባሕሪ ኣብ ንኡሳት ዞባታት ጊንዳዕ፣ ናቕፋ፣ ባጽዕ ናይ 1875 ጎዳጉዲ ናይ 7816 ሜትሮ ዛላ ከምኡ እውን ካልእ ዝተፈላለየ ናይ ምግራብ ንጥፈታት ናይ ምኹስኳስ ንጥፈታት 1912 ደቂ ተባዕትዮ 1025 ከኣ ደቂ ኣንስትዮ ዝርከብኦ ብሓፈሻ 2937 ተሳተፍቲ ዝርከብዎ ማእቶታዊ ንጥፈታት ተኻይዱ ኣሎ። ብተመሳሳሊ ኣብ ዞባ ጋሽ ባርካ ኣብ ሻምብቆ፣ ኣብ ኣቑርደት፣ ሃይኮታ፣ ላዕላይ ጋሽ፣ ተሰነይ፣ ባረንቱ፣ ጎልጅ፣ ፎርቶ ሳዋ፣ ሞጎሎ፣ ሎጎ ዓንሰባ ከኣ ናይ 12,200 ሜትሮ ዛላ ናይ 4370 ጎዳጉድን ካልእ ንጥፈታትን 1721 ደቂ ተባዕትዮ 1414 ደቂ ኣንስትዮ ዝርከብኦ ናይ 3135 ተሳተፍቲ ዘለውዎ። ብተመሳሳሊ ኣብ ዞባ ደቡብ ኣብ ዓዲ ዃላ፣ ማይ ምነ፣ ዓረዛ፣ መንደፈራ፣ ደቂ ኣምሓራ፣ ዓዲ ቀይሕ፣ ሰገነይቲ ከምኡ ዓይነት ንጥፈታት ተኻይዱ ኣሎ። ኣብ ዞባ ዓንሰባ ኣብ ገለብ፣ ሓመልማሎ፣ ኣስማጣ፣ ተከሌዛን፣ ሃበሮ፣ ሓልሓል፣ ሓጋዝ ተመሳሳሊ ንጥፈታት ተኻይዱ ኣሎ ማለት እዩ። ሕራይ ሮቤል፣ እቶም ዝቐርቡ መሰናድኦታት ብልክዕ እንታይ እንታይ ዘጠቓልሉ እዮም? ምድላዋት ከ ኣብ ምንታይ ደረጃ በጺሑ ኣሎ? ብሓፈሽኡ እቲ ፌስቲቫል ንኹሉ ኩርናዓት ናይ መንእሰያት፣ ንተምሃሮ ይኹን ንሰራሕተኛታት ይኹን ኣባላት ሓይልታት ምክልኻል ዘሳትፍ ዝተፈላለየ መደባት እዩ ሰሪዑ ዘሎ። ሓደ ካብቲ ተሰሪዑ ዘሎ ዓበይቲ መደባት ፍልጠት ጠቀስ ውድድራትን ዝተፈላለየ ናይ ሰሚናር፣ ናይ ንቕሓት፣ ናይ ልዝብ፣ ናይ ዘተ መደባት ኣለዉ። ኣብ ከምኡ እውን ዝተፈላለዩ ባህላዊ መደባት ኣለዉ። ቀንዲ ዕላማ ናይዞም ባህላዊ መደባት ሓደ እቲ ኣቐዲምና ክንገልጾ ዝጸናሕና ክብርታት ናይቲ ሕብረተሰብ፣ ባህሊ ናይቲ ሕብረተሰብ ንምፍላጥ፣ ከምኡ እውን እቲ ኣብ ህዝባዊ ግንባር ዝተኸስከሰ ባህልታት እውን ንወርሰሉ ኣጋጣሚ ስለ ዝኾነ ዝተፈላለየ ባህላዊ መደባት እውን ተሰሪዖም ኣለዉ። ብተወሳኺ ስፖርታዊ መደባት፣ ስፋሕቲ ስፖርታዊ መደባት እውን ንኩሎም ተምሃሮን ንሰራሕተኛታትን ዘሳትፉ ክህልዉ እዮም። ከምኡ እውን ሽልማት ሶይራ ዝበረኸ ንብሉጻት መንእሰያት ኤርትራውያን ኣብ ዝተፈላለየ ዓውድታት ናቶም ኣብነታውያን ንዝኾኑ ዝወሃብ ሽልማት ሶይራ ዝበረኸ ሽልማት፣ ንመንእሰያት ዝወሃብ ሽልማት ሶይራ ክህሉ እዩ። ብተመሳሳሊ ንኤርትራውያን መንእሰያት ዲያስፖራ ኣብ ወጻኢ ሃገር ናይ 12 ክፍሊ ትምህርቶም ንዝዛዘሙ ሽልማት ሳዋ ክህሉ እዩ። ኣብ ርእሲ እዚ ዝተፈላለዩ ካልኦት ናይ ኮንሰርት፣ ናይ ምዝንጋዕ መደባት፣ ሰፋሕቲ መደባት እውን ክህሉ እዮም ማለት እዩ። ጽቡቕ። ንቀረባት ምውዳድ ትሕተ ቅርጽን መጓዓዝያን ብዝምልከት ከ እንታይ ሓበሬታ ትህበና? ዝተገብረ ምድላዋትን ገስጋስን ከመይ ይመስል? ብሓፈሽኡ እቲ ቀረብ ንመጓዓዝያ ዝምልከት ምስ ኩባንያ መጓዓዝያ ሓራት ሓደ ሓፈሻዊ ምርድዳእ ተገይሩ ኣሎ። ኩሉ እቲ ተሳታፋይ ካብ ማእከላይ ቦታ ይኹን ካብ ዞባታት ከኣኒ ንሳዋ ብውሑስ መገዲ ክኸይድ እዩ። ኣብ ትሕተ ቅርጺ እውን ዝተፈላለዩ መሻርኽቲ ብፍላይ ከኣ ኩባንያ ህንጻ ሰገን እውን ንትሕተ ቅርጺ ናይ ምድላዋት ናይ ጽርግያ ምድላዋት እውን ናይ ምግባር መደባት ኣሎ። ኣብ ሳዋ ኩሉ ግዜ ኩላህና ከም ንፈልጦ፣ ሳዋ ናይ ኩሉ ኤርትራዊ መንእሰይ ቤት እያ ማለት እዩ። ኣብ ሳዋ ከዓኒ ንነዊሕ ዓመታት ዝተጠረየ ተመክሮ፣ ከመይ ጌርካ ጋሻ ትቕበል፣ ከመይ ጌርካ ብዘለካ ዓቕሚ ንትሕተ ቅርጺ ናይ ሳዋ ብዝበለጸ ኣገባቡ ኣጋይሽ ክእንገዱሉ ክእሉ ብዝብል ከዓኒ ማእከል ስልጠና ሓይልታት ምክልኻል ኤርትራ ኣብ ሳዋ ኩሉ ዓይነት ምድላዋት ንኣጋይሽ ንምእንጋድ በቲ ዘሎ ዓቕሚ፣ በቲ ዘሎ ትሕተ ቅርጺ ከኣ ኣጋይሽ ናይ ምእንጋድ ስራሓት ከኣ ለይትን ቀትርን ይስራሓሉ ኣሎ ማለት እዩ። ተሳተፍቲ መን እዮም? ኩሉ ክሳተፍ ዝደሊ ክፉት ድዩ? እቲ ፌስቲቫል መንእሰያት ንኩሉ ኤርትራዊ መንእሰይ ክፉት እዩ። ከምዚ ኣቐዲምና ክንገልጾ ዝጸናሕና እውን ዝተፈላለየ ዓውድታት ናይ ፍልጠት ይኹን ናይ ጥበባት ዘካትት እዩ። ስለዚ ኣብ ውሽጢ ሃገር ናብዚ ክፉት ናይ ውድድራት መደባት ተሰሪዑ ዘሎ ንጡፋት መንእሰያት ናይ ምስታፍ መደባት ድሮ መጻረይታት ካብ ዞባታት ጀሚሩ፣ ካብ ንኡሳን ዞባታት ጀሚሩ ዝተፈላለየ መጻረይታት ይካየድ ኣሎ። ኣብ መወዳእታ ከኣ ካብ ዞባታት ተጠሚሩ ከኣኒ ናብቲ ንሳዋ ክወርዱ እዮም። ብተመሳሳሊ ንኤርትራውያን መንእሰያት ዲያስፖራ እውን ካብ ዝተፈላለየ ኩርናዓት ናይ ዓለም ክምዝገብሉ ዝኽእሉ ኦንላይን ሬጅስትሬሽን ፎርም ተዳልዩ ኣሎ። ከምኡ እውን ኣብ ማእከላይ ቤት ጽሕፈት ናይ ሃማማተአ ከኣኒ ሓደ ንዕኡ ዝምዝግብን መጺኦም ከኣኒ ክሳተፉ ንዝደልዩ ከኣ ክፉት ቤት ጽሕፈት ተኸፊቱ ኣሎ። ስለዚ ኤርትራዊ መንእሰይ በብኩርናዓቱ መጺኡ ከኣ ናብዚ ሃገራዊ ንግደት ክሳተፍ ርሑው እዩ ዘሎ እቲ መደብ። ኣብ መወዳእታ ሮቤል፣ ዘየልዓልናዮ ነጥቢ እንተሎ ዕድል ክህበካ። ብሓፈሽኡ ኩሉ እቲ ነጥብታት ተላዒሉ እዩ፣ ግን ሻምናይ ሃገራዊ ፌስቲቫል መንእሰያት ከምቲ ኩሉ ግዜ መንእሰያት ኣብ ኩሉ ሃገራዊ መደባት ብንጡፍ ዝሳተፍዎ፣ እዚ ኸኣ ዝያዳ ውራይ ናይ መንእሰያት እውን ስለ ዝኾነ፣ መንእሰያት ኣብ ኩሉ እቲ ተኸፊቱ ዘሎ ዓውድታት ዝለዓለ ዝበረኸ ዓቕምታትና ነርእየሉ፣ ተመክሮና ንለዋወጠሉ ኣጋጣሚ እውን ስለ ዝኾነ፣ ብምሉእ ኣድህቦ ክሳተፍዎ ለበዋ ዘድልዮ እኳ እንተዘይኮነ፣ ግን ከም መዘኻኸሪ ከቕርብ ይደሊ። ኩሉ ኣካላት መንግስቲ፣ ብፍላይ ኩለን መሻርኽቲ ከኣኒ፣ እዚ ዓቢ ንግደት ናይ መንእሰያት ስለ ዝኾነ እውን እጃመን ከበርክታ፣ ከምቲ ዝጸንሐ ምትሕጋዘን ከኣ ክቕጽላ ከኣ ደጊመ ይላቦ። ሃገራዊ ኮርፖሬሽን መድሕን ኤርትራ መበል 14 ስሩዕ ሓፈሻዊ ዓመታዊ ኣኼባን ካልኣይ ፍሉይ ኣኼባን ወነንቲ ብርኪ ኣብ ሆቴል ኣስመራ ፓላስ ኣካይዶም። ኣብቲ ኣጋጣሚ ስሩዕ ሓፈሻዊ ኣኼባ ከም ዝለዓል ኣካል ምምሕዳር ናይቲ ኮርፖሬሽን ካብ 2004 በብዓመቱ እናተኣከበ ኣብ ዝቐርቡ ኣጀንዳታት ብግሉጽነት ምስትውዓልን ንቕሓትን ብምዝታይ ውሳኔታት ከሕልፍ ምጽንሑ ክሕበር እንከሎ፣ እዚ ኣኼባ እዚ ካብቲ ቅድሚኡ ዝነበረ ኣኼባታት ፍልይ ዘብሎ ካልኣይ ፍሉይ ኣኼባ ወነንቲ ብርኪ እውን ስለ ዘጠቓልል ምዃኑ ተገሊጹ። ዋና ኣካያዲ ስራሕ ሃገራዊ ኮርፖሬሽን መድሕን ኤርትራ ኣብ ዘስምዖ ቃል፣ ኣብ ሃገርና ኣብ 2017 ኣስታት 43.4 ሚልዮን ናቕፋ ዝግመት ሓደጋታት ንሰብ መድሕንን ውልቀ ሰባትን ትካላትን ከም ዘጓነፈ፣ እዚ ድማ ካብቲ ናይ 2016 ብ25 ሚእታዊት ከም ዝንኪ ኣብሪሁ። ንሱ ወሲኹ፣ ሃገራዊ ኮርፖሬሽን መድሕን ኤርትራ ኣብ 2017 ካብ ሓፈሻዊ መሸጣ ኣገልግሎት መድሕን 91.8 ሚልዮን ናቕፋ መኽሰብ ብምምዝጋብ፣ 83.8 ሚልዮን ካብዚ ንወነንቲ ብርኪ ክመቓራሕ ብመንገዲ ቦርድ ተኣሚሙ ከም ዘሎ ገሊጹ። ተሳተፍቲ ኣብ ጸብጻባት ቦርድ ንጥፈታት ሃገራዊ ኮርፖሬሽን መድሕን ኤርትራ ንናይ 2017 ሕሳብን ምምቕራሕ መኽሰብን ኣብ መበል 13 ስሩዕ ዓመታዊ ኣኼባ ዝተላዕሉ ነጥብታት፣ ከምኡውን ኣብ መጻኢ ክትግበሩ ካብ ዝተኣመሙ ዛዕባታት ብሰፊሑ ዘትዮም። ኣብቲ ኣጋጣሚ ሃገራዊ ኮርፖሬሽን መድሕን ኤርትራ ካብ 4 ሰነ ጀሚሩ ምዕዳል ምቅሊት ወነንቲ ብርኪ ከተግብር ምዃኑ ኣፍሊጡ። ንንኡስ ዞባ ዒላ በርዒድ፣ ዞባ ዓንሰባን ንኡስ ዞባ ሎጎ ዓንሰባ፣ ዞባ ጋሽ ባርካን ዘራኽብ ብክሳድ ወዲ ዓይራይ ዝፍለጥ 6 ኪሎ ሜተር ናይ ሓመድ ጽርግያ ብውህድ ዓቕምታት ነበርቲ ተሰሪሑ ንኣገልግሎት ድሉው ኮይኑ። እቲ ስራሕ ከቢድ እኳ እንተነበረ፣ ጉልበቶምን ገንዘቦምን ኣወሃሂዶም ብዝወሰድዎ ተበግሶ ግን፣ ንነዊሕ ዓመታት ዘጋጥሞም ዝነበረ ማሕበራውን ቁጠባውን ሽግራት መሰረታዊ ፍታሕ ከም ዝረኸበ ነበርቲ ኣብ ዝሃብዎ ርእይቶ ገሊጾም። ኣቐዲሞም ናብ ዞባ ጋሽ ባርካ ንምኻድ ንዞባ ማእከልን ዓንሰባን ረጊጾም ኣብ ሳልሳይ መዓልቲ ይበጽሑ ከም ዝነበሩ ዝሓበሩ ወሃብቲ ርእይቶ፣ ምኽፋት ክሳድ ወዲ ዓይራይ ካብ ኮለልን ዘይተደለየ ሃልክን ዘገላግል ጥራይ ዘይኮነ፣ ንዞባታት ዓንሰባን ጋሽ ባርካን እውን በሪ ምዕባለ ምዃኑ ኣነጺሮም። ኣቦ መንበር ኮሚተ ልምዓት ጽርግያ ክሳድ ወዲ ዓይራይ ኣብ ዝሃቦ ሓበሬታ፣ ትግባረ እቲ መደብ ንልዕሊ 10 ዓመት ብነበርቲ ክዝረበሉ ዝጸንሐ ምዃኑ ብምግላጽ፣ ኣብ ወርሒ ሚያዝያ 2017 ዝተጀመረ መስርሕ ህንጸቱ፣ ብዕዙዝ ተሳትፎ ህዝብን ደገፍ ማሽነርን፣ ኣብዚ ዓመት እዚ ተዛዚሙ ንኣገልግሎት መጓዓዝያ ድሉው ኮይኑ ከም ዘሎ ሓቢሩ። ዋና ዳይሬክተር ክፍሊ ህንጻዊ ልምዓት ዞባ ዓንሰባ ድማ፣ ምምሕዳር ዞባ ዓንሰባ ውሕስነትን ብቕዓትን ናይቲ ጽርግያ ንምርግጋጽ፣ መሃንድሳት ብምስዳድ ምክትታል ከም ዝገበረሉ ብምሕባር፣ ኣብ መጻኢ ብመንግስቲ ዝትግበር ህንጻውን ትሕቲ ቅርጻውን መደባት ንምስልሳል፣ ኩባንያ ህንጻ ብድሆ ኣብቲ መስመር ክዋፈር ምዃኑ ገሊጹ። ህዝቢ ሎጎ ዓንሰባ ማሕበራውን ቁጠባውን መነባብሮኡ ምስ ዞባታት ዓንሰባን ጋሽ ባርካን ዝተኣሳሰር ብምዃኑ፣ ምኽፋት ጽርግያ ክሳድ ወዲ ዓይራይ ንእዋናዊ ሕቶ ህዝቢ ንኡስ ዞባታት ዒላ በርዕድን ሎጎ ዓንሰባን ዝምልስ ምዃኑ ድማ ብተወሳኺ ኣብሪሁ። ምስ ምስፋሕን ምምዕባልን ኣገልግሎት ጥዕና ኣብ ሃገርና፣ ኣገልግሎት ሕክምና ስኒ እውን ብክኢላዊ ዓቕሚ ሰብን መሳርሒታትን ጽቡቕ ገስጋስ የመዝግብ ከም ዘሎ ተገሊጹ። እቲ ኣገልግሎት ኣብ ኩለን ዞባታት ሃገርና ተዘርጊሑ ከም ዘሎ ዝገለጸ እቲ ሓበሬታ፣ ኣብ ዞባ ማእከል ሽዱሽተ፣ ኣብተን ካልኦት ዞባታት ድማ ከክልተ ትካላት ሕክምና ስኒ ከም ዘለዋ፣ ዝህብኦ ኣገልግሎት ድማ ምስዳድ፣ ምምላእ፣ ምጽራብን ምስትኽኻልን ከም ዘጠቓልል ኣብሪሁ። ቤት ትምህርቲ ሓፈሻዊ ሕክምናን ሕክምና ስንን ኦሮታ ክኢላዊ ዓቕሚ ሰብ ኣብ ምምላእ ዓቢ ኣበርክቶ ትገብር ከም ዘላ፣ ዛጊት ዘመረቐቶም 22 መንእሰያት ሞያውያን ድማ ኣብተን ዝተጠቕሳ ትካላት ተመዲቦም ኣብ ንጡፍ ስራሕ ከም ዝርከቡ እቲ ሓበሬታ ወሲኹ ኣረዲኡ። ምስ ወጻእተኛታት ሓኻይም ተሓባቢርካ ዝወሃብ ሕክምናዊ ኣገልግሎት እውን ኣብ ምልውዋጥ ተመክሮን ምስግጋር ቴክኖሎጂን ብልጫ ከም ዘለዎ ብምንጻር ድማ፣ ዛጊት ምስ ኣሜሪካውያንን ጀርመናውያንን ክኢላታት ብምትሕግጋዝ ዝተዋህበ ኣገልግሎት ኣብዚ መዳይ እዚ ኣስተዋጽኦ ከም ዝነበሮ ኣነጺሩ። ንቕሓት ሕብረተሰብና ኣብ ክንክን ስኒ ክብ ንምባል ዝካየድ ንጥፈታት ገስጋስ የርኢ እኳ እንተሎ፣ ብዝለዓለ ክድፍኣሉ ከም ዝግባእ ብምዝኽኻር ከኣ፣ ብፍላይ ወለዲ ኣስናን ደቆም ካብ ዘበላሹ ባህሊ ኣመጋግባ ክጥንቀቑ፣ ከምኡውን ግቡእ ምክትታልን ምክንኻንን ክገብሩሎም ጸዊዑ። ብዛዕባ እዚ ተወሳኺ ሓበሬታ ንምርካብ ኣብ ሃገራዊ መወከሲ ሆስፒታል ኦሮታ ክኢላ ሕክምና ስኒ ዶክተር ወይኒ ኣበድ ኣብ ስቱድዮና ተረኺባ ኣላ። ዶክተር ወይኒ፣ ዕድሜና ብምኽባርኪ ብስም ተኸታተልትና ኣመስግነኪ። ከም መእተዊ ክኾነና፣ ኣገልግሎት ሕክምና ስኒ ኣብ ሃገርና ኣብዚ እዋን እዚ ኣብ ከመይ ደረጃ ኣሎ? ብዛዕባ ሕክምና ስኒ ኣብ ሃገርና ኣብዚ ግዜ ክንዛረብ እንድሕር ኮይንና፣ መጀመርታ ቁሩብ ካብ ድሕሪ ባይታ እንድሕር መጺና፣ ብፍላይ ድሕሪ ናጽነት ዳርጋ ሕክምና ስኒ ብዙሕ ኣይነበረን ክንብል ንኽእል ኢና። ግዜ መግዛእቲ እንድሕር ርኢና፣ መካነ ህይወት ንሱ ኸኣ ምስዳድ ስኒ ከም ዝነበረ ኢና ንፈልጥ፣ ከም ታሪኽ ማለት እዩ። ብድሕሪኡ እዩ ኣብ ሳሕል ዝተጀመረ ክሳብ ገጸ መንጋጋ ዘጠቓልል ሕክምና ጀሚሩ። ብድሕሪኡ፣ ብድሕሪ ናጽነት እዩ እቲ ቀንዲ ሕክምና ስኒ ኣገልግሎት ክህብ ጀሚሩ። ሕጂ፣ ኣብዚ ሕጂ ግዜ ግን ሓደ ብዓቕሚ ሰብ፣ ኣብዚ ሕጂ ግዜ ሕክምና ስኒ ጽቡቕ ኣገልግሎት ይህብ ኣሎ ወይ እኹል ዓቕሚ ሰብ ኣለና ማለት እዩ። ካልኣይ፣ መሳርሒ ኣብዚ ግዜ እዚ፣ ኩሉ ግዜ ወላ ሙሉእ እንተዘይበልና ግን ብመጠኑ ንዓና ዝኸውን መሳርሒ ኣለና ማለት እዩ። ዝርግሕኡ ኸ ብሃገር ደረጃ ከመይ ይመስል? ኣብ ርሑቕ ከባቢታት ዝነብር ህዝቢ ኸ ብኸመይ እዩ ተጠቃሚ ዝኸውን? ዝርግሕኡ ሕጂ ኣብ ዞባ ማእከል ድሕር ኢልና ክሳብ ሽዱሽተ ዝኣኽላ ሕክምና ስኒ ኣለዋና። ኣብ ዞባታት እውን ኣብ ነፍሲ ወከፍ ዞባ ዳርጋ ከክልተ ሕክምና ስኒ ኣለና። ብዛዕባ ኣብ ርሑቕ ቦታታት ዝርከቡ እንድሕር ኢልና ኸኣ፣ ሓደ፣ ዝበዝሕ ኣብቲ ሕክምና ስኒ ክፋል ናይቲ ሕክምና እንታይ ኣሎ ዝወሃብ ትምህርታት ኣሎ። ሕጂ እቲ ሓደ ሕክምና ዝገብሮ ነቲ ኣብ ርሑቕ ዘሎ ብፍላይ እኹል ሓበሬታ፣ እኹል ፍልጠት ኣስኒዕካ ምስዳድ ማለት እዩ። ነቲ ኣብ ከባቢ ዘሎ ዝኾነ ነገር ናይ ስኒ ነገር ክርኢ ከሎ ቀልጢፉ ከም ዝመጽእ ይግበር ማለት እዩ። ብሓፈሻ ኸ እቲ ዝወሃብ ኣገልግሎት እንታይ እንታይ የጠቓልል? ብሓፈሻ ዝወሃብ ኣገልግሎት ሕጂ ዝበዝሕ ኣብ ምስዳድ ስኒ፣ ኣብ መወከሲ ሆስፒታል እንድሕር መጺና ኸኣ መጥባሕቲ ኣሎ ማለት እዩ። ሕጂ ኣብ ገለ ገለ ግን ከም ምምላእ፣ ምሕጻብ መሳሊ ኣገልግሎት ዝወሃበሉ ሕክምናታት እውን ኣለና። ብተወሳኺ ኣብ ኣብያተ ትምህርቲ ብተንቀሳቐስቲ ኣሃዱታት ዝወሃብ ኣገልግሎት እውን ኣሎ። ብዛዕባ እዚ ኣገዳስነቱን ውጽኢቱን ከመይ ይግለጽ? ሓደ ኣብ ቤት ትምህርቲ ዘለዉ ቆልዑት ብቐረባ ንኽትረኽቦምን ትምህርቲ ካብ ቆልዑት ከለዉ ንኽትህቦምን፣ እሞ ኸኣ ኣብ ቤት ትምህርቲ ስለ ዝኾነ እቲ ቆልዓ ንትምህርቲ ክኸይድ ከሎ ክፈልጥ ስለ ዝኸይድ ናይ ምቕባል ዓብዪ ተኽእሎ ኣለዎ ማለት እዩ። ውጽኢታዊ እዩ። ምኽንያቱ ኣብ ሓደ ቤት ትምህርቲ ዳርጋ ኣብ 2 ዓመት ሓደ ምብጻሕ ኣለዋ እታ መኪና። ሕጂ ኣብቲ ለውጢ ዝረኣይዎ እቶም ኣባላት እንድሕር ኣሎ፣ ወላ ሓቲቶሞም እቶም ቆልዑት እቲ ዝተባህልዎ ክምልሱ ከም ዝኽእሉ እዮም ዝነግሩ ንሶም ማለት እዩ። ስለዚ ውጽኢታዊ ይብል ኣነ። እንታይ እንታይ እዮም ዝገብርሎም? መርመራታት ድዮም ዝገብርሎም? ኣስተምህሮ ይህብዎም ድዮም? ኣብኡ ዝግበር እንተኾይኑ ሓደ ብዛዕባ ክንክን ስኒ ኣስተምህሮታት ይወሃብ። ኣገዳሲ እንድሕር ኮይኑ ከዓ ሓደ ሓደ ስኒ ስጋብ ስኒ ምስዳድ ይግበር እዩ። ሓደ ሓደ ግዜ ከዓ ክርከብ ከሎ ከም ብራሽ፣ መሕፀቢ ሳሙና ስኒ ወይ ከዓ እዚ ኮልጌት ኢልና ንፅውዖ ዝዕደለሉ ግዜ እውን ኣሎ ማለት እዩ። ፅቡቅ። ቤት ትምህርቲ ሓፈሻዊ ሕክምናን ሕክምና ስንን ኦሮታ ክኢላዊ ዓቕሚ ሰብ ኣብ ምምላእ እትገብሮ ኣበርክቶ ኸ ኣብቲ ዝወሃብ ኣገልግሎት ዘለዎ ኣስተዋፅኦ እንተተብርህልና። ኦኬ፣ ኣብ እዚ ሕክምና ስኒ ሓካይም እዩ ዘፍሪ ዘሎ። ሕጂ ሓካይም ስለ ዝኾኑ ሓደ ነብሲ ወከፍ ዞባ ዘተኣማምኑ ክኢላታት ሒዙ ይርከብ ኣብዚ ሕጂ ግዜ ማለት እዩ። ካልኣይ ምስቲ ዝነበረ ኣብኡ ናይ ተመክሮ ምልውዋጥን ናይ ፍልጠት ምልውዋጥን ሓቢርካ ለውጢ ምምፃእ ከዓ ዓብዪ ኣበርክቶ ኣለዎ። ምስ ወፃእተኛታት ክኢላታት ብምትሕብባር ዝወሃብ ኣገልግሎት እውን ከም ዘሎ ይፍለጥ። ውፅኢት ናይዚ ከመይ ይግለጽ? ኣብ ምትሕልላፍ ተመክሮን ምስግጋር ቴክኖሎጂን ዘለዎ ተራ ኸ ክሳብ ክንደይ እዩ? ውፅኢት ኣለዎ። ንሱ ከዓ ሓደ ናይ ጥረ ነገር ደገፍ ኣሎ። ካልእ እንድሕር ኮይኑ ከዓኒ ብዙሕ እኳ ተዘይኮነ ሓደ ሓደ ግዜ ትምህርታት ዝወሃብ ኣሎ። ግዜ ክርከብ ከሎ ካብቲ መጥባሕቲ ወፃኢ ማለት እዩ። ንሱ ጥራሕ ደይኮነ ከዓኒ ኣብቲ ስራሕ እውን ምስታፍ ስለ ዘሎ ብዓቢኡ እቲ ናይ ተመክሮ ምጥራይ ከዓ ዕድል ኣሎ ማለት እዩ። ብሓፈሻ ኣብ ሃገርና እቶም ገኒኖም ዝረኣዩ ጠንቅታት ሕማማት ስኒ ኣየኖት እዮም? ንቕሓት ሕብረተሰብና ኣብ ክንክን ስኒ ኸ ከመይ ይግለጽ? ብብዝሒ ሕጂ ሓደ ሕማም ግርፃን ወይ ከዓ ብዙሕ ግዜ ሰብ ብመድመይቲ ዝገልጾ ማለት እዩ። ግርፃነይ ደሚኡ ክሕፀብ ከለኹ ይብል። ካልኣይ ከዓ እዚ ምብዕካኽ ስኒ ንብሎ ማለት እዩ። እዚኦም ብዝያዳ ኣብ ሃገርና ኣብዚ ሕጂ ግዜ ብፍላይ ኣዝዮም ገኒኖም ኣለዉ። ኣፍልጦ እቲ ሕብረተሰብ ከዓ ቁሩብ ኣብ ከምዚ ድኽም ዝበለ ኮይኑ ይስምዓኒ ንዓይ። ምስዳድ ስኒ ብዙሕ ከም ዘይድገፍ ይግለጽ እዩ፣ ግን ከዓ ብሰፊሑ ዝዝውተር እዩ ዝመስል። ብዛዕባ እዚ እንታይ ሓበሬታ ትህብና? መዓስ እዩ ኸ ስኒ ክስደድ ዘለዎ? ሓደ ነቲ ሰብ ክሰድድ እንታይ ዘገድዶ ክንብል ንኽእል ኢና። ንሱ ከዓ እቲ ሰብ ኣዝዩ ምስ ተቐንዘወ፣ ቃንዛ ምስ በርትዖ፣ ካብቲ ቃንዛ ከዕርፍ ኢሉ ዝገብሮ እዩ። ሕጂ ቅድሚ ምስዳድካ ግን መጀመርታ ጥቕሚ ስኒ ክትፈልጥ ኣለካ። ሓንቲ ስኒ ክትጎድል ከላ ኣብ ኣካላትካ ገለ ክፋል ከም ዝጎድለካ ዘሎ፣ ነፍሲ ወከፍ ስኒ ከዓ ነታ ሓንቲ ስኒ ኣይትትክኣን እያ። ምክንያቱ ነፍሲ ወከፍ ስኒ ናቱ ስራሕ እዩ ዘለዎ። ስለዚ ዝኾነ ሰብ ስቕ ኢሉ ክሰድድ የብሉን። ኣብ ዝተቐንዘወሉ ግዜ ቀልጢፉ ሓበሬታ ምስ ወሃበ ኣብቲ ሕክምና ስኒ ዝወሃቦ ሓበሬታ ኣሎ። ንኽመልእ ድዩ ንኽፅበ ድዩ ፀረ ረኽሲ ድዩ ክወስድ ዝወሃብ ሓበሬታ ኣሎ። ሕጂ ኣብቲ ሓኪም ክምርኮስ ኣነ ዝያዳ ደሊ ማለት እዩ። ዝበዝሕ ሰብ ምስ ተቐንዘወ ስኒ ባዕሉ ብዘይ ኣፍልጦ ናይ ሓኪም ዝወስዶ ስጉምትታት ኣሎ እሞ ኣብዚ እንታይ እዩ ክገብር ዘለዎ? ቅኑዕ ድዩ ኸ? ብዘይ ኣፍልጦ ዝወስዶ ሕጂ ከም ኣብነት ማለት እዩ፣ እዚ ናይ ቀመም ሻሂ ክሎቭ ንብሎ ይወስድ እዩ። ሕጂ ገለ ገለ እውን መምልእ ኣለዉ ካብዚ ቀመም እዚ ዝስርሑ። ሕጂ ንምንታይ እሱ ዝወስድ? እዚ ዓይነት ቀመም እንታይ ኣለዎ? ናይ ቃንዛ መዝሓሊ ፓርት ኣለዎ። ግን ሓደ ክትወስዶ ከለኻ ኩሉ ስለ ትወስዶ እቲ ዘድልየካ ዓቐን ኣይኮንካን ትወስድ። ስለዚ ነታ ስኒ ነቲ ንሽዑ ክገድፎ ይኽእል እዩ፣ ነታ ስኒ ግን ከርክሳ ይኽእል እዩ ኣብ መጻኢ ማለት እዩ። እቲ ግቡእ ክንክን ስኒ ዝበሃል ከ እንታይ እዩ? ብኸመይ ኢና ስንና ክንከናኸኖ ዘለና? እቲ ግቡእ ክንክን ስኒ ንብሎ ኩላትና ከም ንፈልጦ ኣስናንካ ምጽራይ እዩ። ኣስናንካ ምጽራይ እዩ። ሕጂ ተወሳኺ ከዓኒ ዝያዳ ምጽራይ ኣስናን ዘድልዮም ኣለዉ፣ ገለገለ ውሽጣዊ ሕማም ዘለዎም፣ ምኽንያቱ ወይ መድሃኒት ዝወስዱ ብብዝሒ ሰባት፣ ምኽንያቱ መድሃኒት ዝወስዱ ኣፍ ናይ ምድራቕ ተኽእሎ ስለ ዘለዎ ብብዝሒ ክሕጸብ ኣለዎ። ምኽንያቱ እቲ ጥፍጣፍ ነቲ ኣፍና ክሓጽቦ ዝግብኦ ስለ ዝውሕድ እቲ ርስሓት ቀልጢፉ እዩ ነቲ ስኒ ዘባላሽዎ። ስለዚ ሰብ ነፍሲ ወከፍ ስኑ ክከናኸን ኣለዎ ማለት እዩ። ሕራይ ዶክተር፣ ኣብ መወዳእታ ብዛዕባ ክንክን ኣስናን እተመሓላልፍዮ መልእኽቲ፣ ብፍላይ ድማ ወለዲ ንደቆም ክገብርዎ ዘለዎ ክንክን። እዋ፣ ክንክን ሕጂ ክንክን ኣስናን ኣብ ቆልዑት ሓደ ቆልዓ ክዓቢ ከሎ ብዛዕባ ስኒ እናፈለጠ ከምዚ ኣብ ካልእ ሕብረተሰብ ንሪኦ እንድሕር ኮይኑ ኣብ ወፃኢ ንኣብነት ብመልክዕ ጌማት ናይ ቆልዑት መምሃሪ ከም ብስኒ እዮም ዝመሃሩ። ሕጂ እቶም ቆልዑት ምስቲ ናይ ኣስናን ነገር እናተለማመዱ እናፈለጡ እዮም ዝዓብዩ። ሕጂ ንኽትምህሮም ብዙሕ ከቢድ ኣይኮነን። ሕጂ መጀመርታ ነቲ ቆልዓ ምስቲ ናይ ስኒ ብራሽን ነገር ምልላይ ማለት እዩ። ሕጂ ከተላምዶ ኣለካ ካብ ንእሽተይ ከሎ። ሕጂ ንእሽተይ ከሎ እንድሕር ተላሚዱ ነቲ ንዓበየ ዝመጽእ ባህሪ ናይቲ ቆልዓ ትቕይሮ ኣለኻ ማለት እዩ። ስለዚ ካብ ብንእሽቶኦም ኣብ ሕክምና ስኒ ተወኪሶም ከመይ ክጸሪ ከም ዘለዎም ደቆም ክከታተሉ ይላቦ። ኣብ ዞባ ጋሽ ባርካ ንኡስ ዞባታት ሰልዓን ከርከበትን ኣብ ትግባረ መደባት ልምዓት ኮማዊ ተሳትፎን ዘተኮረ ርክባት ተኻይዶም። ኣብቲ ኣብ ርከብን ኣግማይትን ምስ ወከልቲ ህዝቢ ዝተኻየደ ዘተ፣ ኣብ ዝተፈላለየ ከባቢታት ዝካየድ ዘሎ ልምዓታዊ መደባትን ገስጋስን ብዝምልከት ሰፊሕ መብርሂ ተዋሂቡ። ኣብቲ ኣጋጣሚታት ኣካዳሚያውን ሞያውን ዓቕሚ መንእሰያት ንምሕያል ዝካየድ ዘሎ ጻዕሪ ዓንዲ ሕቖ መደባት ልምዓት ምዃኑ ክሕበር እንከሎ፣ መንእሰያት ብሓፈሻ፣ እቶም ኣብ ርሑቕ ከባቢታት ዝርከቡ ድማ ብፍላይ፣ ነዚ ዕድላት እዚ ብግቡእ ተጠቒሞም ቀለስቲ ዝውጠኑ መደባት ልምዓትን ኣርኣያ ለውጥን ክኾኑ ከም ዝግባእ መዘኻኸሪ ቀሪቡ። ኣብቲ ንኡስ ዞባታት ዘሎ ሕጽረታት ማሕበራዊ ኣገልግሎታት ደረጃ ብደረጃ ንምፍታሕ ተበጋጊሱ ዘሎ ዝተዋሃደ ጻዕርታት ብዝለዓለ መልክዑ ክቕጽል ምዃኑ ብምርግጋጽ ድማ፣ ወለዲ ንደቆም ናብ መኣዲ ትምህርቲ ክልእኩን ከተባብዑን መተሓሳሰቢ ቀሪቡ። እዚ ከምዚ ኢሉ እንከሎ፣ ኣብ ዞባ ጋሽ ባርካ ንኡስ ዞባ ሰልዓ ዝወሃብ ጥዕናዊ ኣገልግሎት ንምምዕባል ይስራሕ ከም ዘሎ ካብቲ ንኡስ ዞባ ዝተረኽበ ሓበሬታ ኣረዲኡ። ኣብቲ ንኡስ ዞባ ክልተ መደበራትን ሓንቲ ማእከል ጥዕናን ከም ዘለዋ ዘነጸረ እቲ ሓበሬታ፣ ዝወሃብ ዘሎ ኣገልግሎት ንምምሕያሽን ንቕሓት ሕብረተሰብ ኣብ ተጠቃምነት ትካላት ጥዕና ንምዕባይን ብዝሰላሰል ዘሎ ዕዮ ድሮ ምምሕያሻት ከም ዝተራእየ ኣብሪሁ። ኣብ ትካል ጥዕና ናይ ዝሓርሳ ነፍሰ ጾራት ቁጽሪ ብተዓጻጻፊ ምውሳኹ፣ ተርእዮ ሕማም ዓሶ ድማ ብ50 ሚእታዊት ምንካዩ፣ መርኣያ ናይቲ ዝዓቢ ዘሎ ንቕሓትን ዝምዝገብ ዘሎ ናይ ባህሪ ለውጥን ምዃኑ ብምንጻር፣ ሸፈነ ክታበት ናብ ኩለን ዓድታት ንምብጻሕ ተንቀሳቐስቲ ኣሃዱታት ብምቋም ኣድማዒ ንጥፈታት ይሰላሰል ከም ዘሎ ኣነጺሩ። ኣብ ምምሕዳር ከባቢ መዝረት ንኡስ ዞባ ሃበሮ ክካየድ ብዝጸንሐ ጻዕሪ፣ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ዕቤት የመዝግብ ከም ዘሎ ተገሊጹ። ተሳታፍነት ደቂ ኣንስትዮ ኣብ መባእታ 49 ሚእታዊት፣ ኣብ ማእከላይ ደረጃ ድማ 57 ሚእታዊት ምብጽሑ ዝጠቐሰ ጸብጻብ ቤት ትምህርቲ መዝረት፣ እዚ ዝተባብዐ ዕቤት ቀጻልነት ንኽህልዎ ዝተወሃሃደ ጻዕሪ ክቕጽል ከም ዝግባእ ኣተሓሳሲቡ። ንተራ ወለዲ ኣብቲ ተመዝጊቡ ዘሎ ዕቤት ብምምጓስ ድማ፣ እቲ ውጽኢት መርኣያ ናይቲ ሰሪጹ ዘሎ መረዳእታን ንቕሓትን ከም ዝኾነ ኣነጺሩ። ኣብ መደብ ትምህርትን ዓበይቲ እውን ኣብ ዝሓለፈ ዓመት ኣብ ኣርባዕተ ነቑጣታት ኣስታት 120 ደቂ ኣንስትዮ ካብ ቀዳማይ ክሳብ ሳልሳይ ዓመት ትምህርተን ከም እተኸታተላ፣ ኣብዚ ዓመት እዚ ድማ ምስ ምጥርናፍ ህዝቢ እቲ ተሳታፍነት ክብ ከም ዝበለ ሓቢሩ። ዘይምጥርናፍ ዓድታትን ራሕቂ ካብ ኣብያተ ትምህርትን እቲ ቀንዲ ጸገማት ምዃኑ ዝሓበረ እቲ ጸብጻብ፣ ኣብ ዝመጽእ ዓመተ ትምህርቲ ካብ መኣዲ ትምህርቲ ዝበኾሩ ዕድሚኦም ንትምህርቲ ዝኣኸሉ ቆልዑ ንኸይህልዉ መጽናዕቲ ብምክያድ ናብ ትምህርቲ ንምልኣኾም ምስ ምምሕዳር፣ ኮሚተ ወለዲ፣ ዓበይቲ ዓድን ካልኦት መሻርኽትን ኣብ ምርድዳእ ተበጺሑ ከም ዘሎ እውን ኣረዲኡ። ክቡራት ተዓዘብትና፣ ድሕሪ ዝሓጸረ መሰጋገሪት ስዒቡ ዝቐርብ ኣብ ውሽጢ ሰሙን ካብ ዝነበሩ ዓበይቲ ኣህጉራዊ ፍጻሜታት እዩ። ሕጂ እውን ንምክትታልኩም ደጊመ ብኽብሪ እዕድም። ምምሕዳር ፕረዚደንት ዶናልድ ትራምፕ ምስ ሰሜን ኮርያ ክገብሮ ዝኽእል ስምምዕ ንጸጥታ ጃፓን ኣብ ግምት ዘእተወ ክኸውን ሚኒስትሪ ጉዳያት ወጻኢ ጃፓን ክጽውዕ እንከሎ፣ ኣሜሪካ ኣብ ልዕሊ ኢራን ከተጽንዖ ወጢና ዘላ ዝኸረረ እገዳ ካብ ምትግባሩ ክትሕየብ ላዕለዎት ሰበ ስልጣን ኤውሮጳዊ ሕብረት ድማ ተማሕጺኖም። ሰሜን ኮርያ መደበራት መፈተኒ ኑክለሳዊ ጽዋር ከም ዘዕነወት ብዝሃበቶ መግለጺ ዕጉብ ከም ዘይኮነ ዝሕብር መንግስቲ ጃፓን፣ ኣሜሪካ ንምዕናው እቲ መደበራት ምሉእ ብምሉእ ክሳብ ዘየረጋገጸት ምስታ ሃገር ዝኾነ ስምምዕ ክትክትም ከም ዘይብላ እዩ ዝምሕጸን ዘሎ። ቀዳማይ ሚኒስተር ጃፓን ሺንዞ ኣቤ ነቲ ጉዳይ ኣመልኪቱ ኣብ ዝሓለፈ ሳልስቲ ምስ ፕረዚደንት ትራምፕ ከም ዝተዘራረበ ማዕከናት ዜና ሓቢረን። 12 ሰነ ኣብ መንጎ ፕረዚደንታት ዶናልድ ትራምፕን ኪም ጆንግ ኡንን ክካየድ ተወጢኑ ዘሎ ርክብ ንዝምድና ክልቲአን ሃገራት ከመሓይሽ ከም ዝኽእል ዝጠቐሱ ተንተንቲ፣ ብተዘዋዋሪ ንጃፓን ከም ዘስግኣ እዮም ዝገልጹ። ኣሜሪካ ምስ ሰሜን ኮርያ ኣብ ስምምዕ ምስ እትበጽሕ፣ ኣብ ጃፓን ኣዋፊራቶ ንዘላ ሰራዊት ብኸፊል ክትስሕቦ ከም እትኽእል፣ እዚ ድማ ኣብ ጸጥታ ጃፓን ኣሉታዊ ጽልዋ ከም ዝህልዎ ይእመት። እዚ ከምዚ ኢሉ እንከሎ፣ ኣሜሪካ ኣብ ልዕሊ ኢራን ከተጽንዖ ወጢና ዘላ ዝኸረረ እገዳ ንኩባንያታት ኤውሮጳ ግዳይ ዝገብር ስለ ዝኾነ ካብ ምትግባሩ ክትሕየብ ላዕለዎት ሰበ ስልጣን ኤውሮጳዊ ሕብረት ደጊሞም ተማሕጺኖም። ሚኒስትራት ጉዳያት ወጻኢ ብሪጣንያ፣ ፈረንሳ፣ ጀርመንን ሓላፊት ዝምድናታት ወጻኢ ኤውሮጳዊ ሕብረትን ናብ ጸሓፊ ክፍሊ ጉዳያት ወጻእን ጸሓፊ ክፍሊ ግምጃን ኣሜሪካ ኣብ ዝለኣኽዎ ደብዳቤ፣ ድሕሪ እቲ ኣብ 2015 ዝተበጽሐ ኒውክለሳዊ ስምምዕ፣ ኣብ ኢራን ርእሰ ማለን ዘውፍራ ኩባንያታት ኤውሮጳ ካብቲ ሓድሽ እገዳ ሓራ ክኾና ጸዊዖም። ምምሕዳር ፕረዚደንት ትራምፕ ካብቲ ኣህጉራዊ ስምምዕ ብወግዒ ድሕሪ ምስሓቡ፣ ንዝተፈላለየ ጽላታት እታ ሃገር ዕላማ ዝገበረ እገዳታት ከም ዘጽደቐ ጸብጻባት የመልክቱ። ኣብዚ እዋን እዚ ድማ ኣብ ኢራን ተዋፊረን ዘለዋ ኩባንያታት ወጻኢ ብኣሉታ ዝጸሉ ሓድሽን ዝተረረን እገዳ ንምጽናዕ ይዳሎ ከም ዘሎ ናይ ቀረባ ተዓዘብቲ ይገልጹ። ካብ ኢራን ከይወጻና፣ መንግስቲ እታ ሃገር ዩራኒዩም ናይ ምምዕባል ዓቕሚ ንምድላብ ዘኽእል ህንጻውን ትሕተ ቅርጻውን ስርሓት ከካይድ ከም ዝጀመረ ኣፍሊጡ። ላዕለዋይ ሓላፊ ትካል ኣቶሚካዊ ጸዓት ኢራን ኣብ ዝሃቦ ጋዜጣዊ መግለጺ፣ ሓደሽቲ ማእከላት መማዕበሊ ዩራኒዩም ንምህናጽ ዘኽእል ንጥፈታት ይሰላሰል ከም ዘሎ ብምሕባር፣ እቲ መስርሕ ካብ ኣዋርሕ ኣብ ዘይሓልፍ ግዜ ንኽዛዘም ይስርሓሉ ከም ዘሎ ኣፍሊጡ። ትካል ኣቶሚካዊ ጸዓት ኢራን ነዚ ስጉምቲ እዚ ከም ዝወሰደ ዝገልጽ ዘሎ ሃይማኖታዊ መራሒ ኢራን ኣያቶላህ ዓሊ ኻሜኒ ብ4 ሰነ ኣብ ዘስምዖ መደረ፣ እቲ ኣብ 2015 ዝተበጽሐ ስምምዕ ምስ ዝፈርስ፣ ንቕልጡፍ ምምዕባል ኒውክለሳዊ ዓቕሚ ዝካየድ ምድላዋት ክካየድ ድሕሪ ምእዛዙ እዩ። በዚ ድማ ሰብ መዚ ኢራን እቲ ከም መሐለውታ ክህነጽ ተጀሚሩ ዘሎ ተወሳኺ መማዕበሊ ዩራኒየም ማእከላት ነቲ ዝተበጽሐ ስምምዕ ኣብ ግምት ዘእተወ ምዃኑ እዮም ዝሕብሩ ዘለዉ። ፕረዚደንት ቪላድሚር ፑቲን፣ ኣሜሪካ ኣብ ልዕሊ ሩስያ ንዘጽደቐቶ ሓድሽ እገዳ መልሰ ግብሪ ንምሃብ ዘኽእል ብባይቶ ሃገሩ ዝጸደቐ እማመ ክታሙ ኣንቢሩሎ። ባይቶ ሩስያ ኣብ ዝሓለፈ ወርሒ ሚያዝያ ነቲ እማመ ከም ዘርቀቖ ዘመልከቱ ጸብጻባት፣ ሓገግቲ ኣካላት እታ ሃገር ኣብ ወርሒ ግንቦት ከም ዘጽደቕዎ የረድኡ። ብመሰረት እዚ ጸዲቑ ዘሎ እማመ፣ መንግስቲ ሩስያ ቁጠባውን ጸጥታውን ኩነታት ሃገሩ ንምውሓስ ዘኽእል ተግባራዊ ስጉምትታት ከም ዝወስድ ተፈሊጡ ኣሎ። ምምሕዳር ፕረዚደንት ትራምፕ ኣብ ዝሓለፈ ወርሒ ሚያዝያ ኣብ ልዕሊ ሓያሎ ኩባንያታትን ሰብ ጸጋን ሩስያ እገዳ ድሕሪ ምጽዳቑ፣ ፕረዚደንት ፑቲን ሃገሩ ተመጣጣኒ መልሰ ግብሪ ከም እትህብ ምጥንቃቑ ኣይርሳዕን። ሃገራት ምዕራብ ብጉዳይ ዩክሬን ኣብ 2014 ኣብ ልዕሊ ሩስያ እገዳ ድሕሪ ምጽዳቐን፣ መንግስቲ ሩስያ ኣብተን ሃገራት ከእትዎ ኣብ ልዕሊ ዝጸንሐ ፍርያት መግቢ እገዳ ተመሳሳሊ ስጉምቲ ከም ዝወሰደ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ፕረዚደንት ሩስያ ቭላድሚር ፑቲን፣ ኤውሮጳዊ ሕብረት ቀንዲ ንግዳውን ቁጠባውን መሻርኽቲ ሃገሩ ምዃኑ ብምንጻር፣ ሩስያ ሓድነቱ ዝዓቀበን ብልጹግን ኤውሮጳዊ ሕብረት ክህሉ ከም እትድግፍ ብ4 ሰነ ምስ ኦስትርያዊ መደበር ቴሌቪዥን ኣብ ዝገበሮ ቃለ መሕትት ገሊጹ። ፕረዚደንት ፑቲን ነዚ መርገጺ ሃገሩ ኣብ ጉዳይ ዝምድና ምስ ኤውሮጳዊ ሕብረት ንምንጻር ኣብ ኦስትርያ ናይ ሓደ መዓልቲ ናይ ስራሕ ምብጻሕ ፈጺሙ። ልዕሊ ሓደ ሲሶ ካብ ኣባል ሃገራት ኤውሮጳዊ ሕብረት ዘህልኽኦ ባህርያዊ ጋዝ ካብ ሩስያ ከም ዘእትወኦ ዝሕብሩ ጸብጻባት፣ እቲ ጠለብ እናዛየደ ይመጽእ ከም ዘሎ የነጽሩ። በዚ ድማ ሓያሎ ኣባል ሃገራት እቲ ኣብ ልዕሊ ሩስያ ጸኒዑ ዘሎ እገዳታት ክለዓልን ምስ ሩስያ ዘሎ ዝምድና ንምምሕያሽ ስጉምቲ ክውሰድን እየን ዝጽውዓ ዘለዋ። ብሓድሽ ቀዳማይ ሚኒስተር ጁሰፐ ኮንተ ዝምራሕ መንግስቲ ኢጣልያ፣ ኤውሮጳዊ ሕብረት ኣብ ልዕሊ ሩስያ ኣጽኒዕዎ ዘሎ እገዳታት ዳግም ክኽለስ ብወግዒ ጻውዒት ከቕርብ እንከሎ፣ ዝምድና ሃገሩ ምስ ሩስያ ኣብ ምምሕያሽ ከም ዝድግፍ እውን ኣፍሊጡ። በዚ ድማ ምብጻሕ ፕረዚደንት ፑቲን ኣብ ኦስትርያ ኣብ ምምሕያሽ ዝምድና ሩስያን ኤውሮጳዊ ሕብረትን ልዑል ኣገዳስነት ከም ዝህልዎ እዮም ተንተንቲ ዝሕብሩ። ነዚ ሰሙን ኣወሃሂድና ኣዳሊናዮ ዝነበርና ትሕዝቶ መደብና እዚ ክትከታተልዎ ዝጸናሕኩም እዩ ነይሩ። ዝኸበርኩም ተዓዘብትና፣ ዝመጽእ ዘሎ ሰሙን ኣብ ተመሳሳሊ ሰዓት እዩ ክኸውን ምርኻብና። ክሳብ ሽዑ ብሩኽ ቅነ።